كم كان يوم قاعد عن بيت إخبار متاعهم زمان تزيا كن ريا قول بيت حيل ذهب الناس ومي بارا زت الساعة ناس وسل زرد نايمش والسنتين ناي تمكحتنا تبابنا قدسنا فلتتنا والسيو سلاز بقدا من تيرينا نيرنا أبزدا جنب تحنا نيرنا موسى أب مدربدا كم زمو ترينا نيرنا موسى انتاي جيرو نتا طبعا معارن توحس انتاي جبران أيران زياتو مخنيات رينا نيرنا أبزول كعسران نتكوح انتاي جبرو يلو نيرو زابير تزاربو موسى جن انتاي جيرو نتكوحي كم زهارهم سلازي سخان أرون انتاي جبركم منن أخبركم منن سلاز انتاي تجبرونيهم أي تعطونيهم لازم موسى رينا نيرنا أمدرو معاب كم زموته موسى نمن كم زسلتنا نياسو إياسو أب مجمران رغبة مصحف قدس أب زتسعة 10 شوعتي إسرائيليان ناب كان عنك خدو كله مجمر هذا عقدهم مني أماليك أمن قد رغبهم كله إياسو بسحلة سيف ذا أردهم أرون ده جب موسى يدو حاف قبل كله إسرائيليان سعرو نيرا موسى يدو هورد كله قاس سعرو نيرا سلازي أرونون هورون كوينم تايجبرون نيرا من موسى يدو قفون نيرا إياسو بسحلة سيف نعمالك أنز أردهم ماوي زابير صندوق علامة إلو ماو إياسو هاوين عن ركبه إياسو نلعلي 4 عمت زسلطانة مراحيو صبغ يرو السلطانة بايدو إغزابير كابتي نسورحو تندالو لغيزي بزح حكيمش يسوس كروسوس نسلست عمت فرعانك سرح كني عمتي تدالي 3 عمت باولوس كغلغل كله كاب جبرارات مراف 9 كساب 14 و 13 خينا نريو خلنا انا 14 عمت غابالو نا مدر عرب كم زخده كاب مدر عرب نا تارسيس كم زخده أو نويح كم تنح نتبولي كيدان مسيوت كواهدو جميل بتصقاز ملأ بحجز ملأ سبينيرو تصقان حجن كتعرق تخوينو إخبار تخجبرو نيرو كمورو نيرو لذي إلسان بعلو رينا هنا نيلياس كباب 10 شمون تعمد كم انتاي كم زجبرو يدو 5 حصابه إخبار كتكمل كاتخوينو انتاي ندا جبر يز سرحك قص ندا جبر يز سرحك ببزح تعقستي نا إخبار مسيلكا تتصوي خاوصه تبلو ليكونن كوم تخوينو بزح نغير كبالا شوي مالك لذي ياسو خينا هريو خلنا نلعلي 4 عمت تايز جبر سبي زسلطنه نفع مراحينو ناي موسى اجرز ختل زنبر سبي بصبو يودي موسى صبو غير قرصت حيزو زعبيكا وساني ابيوتكا باولوس نتيميتيوس كم زعبيرينا يالنا مش حكي كلهم ناي روساميم زحسبو يلا فيليبي سخاغن ناي مني هتحسب يلو ناتي ابكالاي تيميتيوس معراف كلتا 3 غينا 10 خنريو خلنا اسخان تاي نتمرتي نتعقستي نعقلي نكل انت غير كايخا سعيب كايخا ثلاث تيموثاوس لمن يتختلو نباولوس إياسو خان موسى 4 عمت يوسيدو 4 عمت انتي بلنا كابتن إخبار موسى نابكرن كديب كله إياسو كوايل لنينير كابتن إخبار هلاون تعالي فلنينير اغرو يزغيد نيرو موسى 4 معلت ابكرن كغبر كله إياسو بينير بلنا موسى خمس نبره سلازي ياسو انتاي خوينو صبو غيرو يتعاطيو تدالي نتمرح بقع كويني ود خندي عمت كوينو لبز ود 80 عمت 4 عمت كبابي وصي نيرو 4 عمت توسيونالو 80 مالت درجا مسكاليب سلازي نموسى انتايلو ابزداغم كينا هري خلنا بقداي رينا نيرنا نياس ودنا نوي دما موسى يدون تايجيرلو سلازمبرلو منفس طبب ملو دك اسرائيل كا كمتي እግዚአብሔር ንሙሴ ዘአዘዞ ገሮም ታይገበርዎ ታዘዞ ሙሴ እንታይ ገርዎ ኸይድ ኮሎ ይዱን ቢሩሉ እግዚአብሔር እንታይ መልይዎ ኢያሱ መንፈስ ጥበብ መልይዎ ዘማሐድር ዝመረህ ዘዋገ መንነት እግዚአብሔር ተመሊካ ጥራይ ኻና እግዚአብሔር ነገር ከተገልግል ትኸል በሳሌል ንዝክሮይና አብ ዘጻ 36 ነተ ቤተ መቅደስ ክሰርሕ ናቱ ጥበብ አይኮንንኩም ገርዎ እግዚአብሔር በመንፈስ መልይዎ በሳሌል حيل مستملة كم تجزيابير زريو أنت خبر جميرو مدري دارا يكسرح جمير جزيابير تملي كاتراي خنا جزيابير نجار بتخكل كم تسودريو وقت رتقل كاب رأس خاطر هين عيكال ناير رأس خاطر خاتقبر جزيابير جن منفس تباب تمليكا بزوج نجار يزخونا بيوت كمال سلازي كونه قاعد هرموت مسيح باريا جزيابير نياس ودنا نوي عقل قالوا مسيح كم زيلي توزاربو مسيح باريا أنت كويني مويتيو حجد ما تنسى نسخاب زول زهزبزن نابتعنا نعطاتهم دك إسرائيل زبون مدري نزير دانوس زنتاي قبرو ميلو
ኣሳግሮም ስለዚ እቲ ህዝቢ እዚ ትዝኣትዎ ህዝቢ ከናን ዝበሃል ህዝቢ ክንደይ ነገስታት ዘለዎ እዩ ከባቢ 7 ነገስታት ዞም ሒታውያን ግርግሳውያን ይብሳውያን ዝበሃሉ ብሙሉኦም ቶም ህዝቢ እንታይ ክገብሮም ደሊ እግዚአብሔር ክጸርጎም ደሊ እግዚአብሔር ንዖም ክጸርጎም ዝደለየ ግን እስራኤላውያን ቅዱስ ነገር ስለ ዘሎም ኣይኮኑም ቶም ህዝቢ ኃጢአት ስለ ዝገበሩ ግዚኡ ስለ ዝኣኸለ እግዚአብሔር ከኣሎም ነይሩ ንኸባቢ 430 ዓመት ተጸቢዎ ቶም ህዝቢ እንታይ እዮም ዝገብሩ ነይሮም ንምንታይ እግዚአብሔር ከኣሎም ደሊ ቶም ህዝቢ ብጣዖት ዝተታሕዙ ህዝቢ እዮም ነይሮም ካብ ናይ እግዚአብሔር መንነት ካብ ናይ እግዚአብሔር ባህሪ ኣዝዮም ዝረሓቁ ዝተፈለዩ ህዝቢ እዮም ነይሮም ስለዚህ እንታይ የምልኹ ነይሮም እቶም ከነዓን ዝበሃሉ ህዝቢ አሸራ ትበሃል አንስተይቲ ጣዖት የምልኹ ነይሮም ስለዚህ አሸራ ንመን ተመሪዓቶ ብሉ ንኤል ኤል ካን ባል ወሊዳቶ ይብሉ ወይ ካን ቤል ባል ማለት አምላክ ማለት እዩ ኣብ ቀዳይ ነገስት ምዕራፍ 16 ኸይና ክንሪኦ ከለና ኢዛቤል ተምልኾ ዝነበረት አምላክ እዩ ባል ማለት እንታይ ሰማይን ምድርን ክቋጣጸር ዝኽእል አምላክ ኢሎም እዮም ዛሙ ነይሮም ኤልያስ መጪ ሰማይ ዝዓፀወ ንኢዛቤል ዝምልሰላ ነይሩ እግዚአብሔር እቲ አምላክ ኢላቶም ልኾ ዝነበረት እሱ አምላክ ከም ዘይኮነ ያህዌ ንበይኑ አምላክ ምዃኑ ዝነግራ ነይሩ ስለዚህ እግዚአብሔር እንታይ ክገብሮም ደሊኖ ቶም ህዝቢ እሶም ቆልዑ መቕታል ቆልዑ ምስዋዕ ኮመን ይቦም በቀዳማይ ሪንያ ነርና ኣብ ዘሌዋውያን ምዕራፍ 18 ኸይና ክንሪኦ ከለና ምስ እንስሳ ምድቃሳው ኮመን ወዲ ንወዲ ኮመን ጓል እግዚአብሔር ዝፍንፍኖ ብሙሉ እዮም ዝገብሩ ዘይገብርዎ ነገር ኣይነበረ ምስ ቤተሰብ ቀሊል ይኖዖም ነይሩ ስለዚህ እግዚአብሔር እንታይ ዝብሎም ዘሎ ቆልዓ ይኹን ሰበይቲ ይኹን ሰብኣይ ይኹን ንኹሉ እንታይ ግበርዎ ኣጥፍዎ እንተዘይ ጥፊኩሞም ናብ ኃጢአት ክመርሑም እዮም ሓደ መዓልቲ በቀዳማይ 40 ሓዳር ጸሎት ንማር ነርና ምሕዳስ ሐሳብካ ተዘይተለወጥካ ሓደገኛ ምዃኑ ምስ ዓለም ክትተሓዝ ተጀሚርካ ዓለም ናታ ነገር እንዳእትወት ሒዛትካ ከም ትኸይድ ኢና ንማር ነርና ዓርቢ ስለዚህ እግዚአብሔር ነዞም ህዝብ እዚኦም ፈጺሞም ክጸርዩ ደልዮም ክእለዩ ካብቲ ምድሪ እንተዘይ ተኣልዮም ንእስራኤላውያን ሓደ መዓልቲ ናብ ኃጢአት ክወስዶም እዮም ከላማምድዎም እዮም ቀስ እንዳገበሩ ንምንታይ ከጥፎም ደሊ እግዚአብሔር هراي قول عستايجرمش ولا أنت يجر ولا نتهم قول عيد فليلمش أنا زجبرون ودي تقولي كل ساعة داويد كلا ساميل معرف عصرت حدا خينا هنري قولنا مسبات سيبا دليت ومسجبرة أكيد مجزابير كفو خينو ترايب لنا معرف عصرت خلت ساميل كينا هنري قولنا ناتان متي ناي ساميل هي ناي داويد هيوت كنري قولنا قبل علي نامريت يوريدو أبتجزع عمز أمنون نتمر حفتق عمز أجمعين بزحنا جاري خينو بتجزع دحرة حاتيات ما تحب قدوس كينا هنري قولنا إيزابيل زجبرو تحاتيات بملهم دك أحرر خلوا ينانري السخاز جبر كي أنا بدك خاخينا يقدني سلذا أبوتاتهم زجبروا حاتيات تنقل أنت حجبروا نيرو كتصوا نيرو أبت مدرك كله خطف نيرو تزاراري بنا نيرنا جابر كالتي فوس قمتي وسني نجابر محرات كنت كمولو لنا يوداي نو أنا بحد جزء تزاراري بنا لونينا نتا مركب نو هاي كونن عطيوا معطوا جابيري يمكن دي عمتي تتصبيون 220 عمت تتصبيون نزوم حزب زيوم كان دي عمت تتصبيون 430 عمت بتعمي بوزو نجابر محرات تتوكل كله حدا جيني كله أنا نجابر محرات تتكمل تتعالي خابا أنتي سلازم تزلل اللهم زنبرة بسنك ناتهم حتيات مننة أنتي كوين تعالي فرد ماشي لما أنت تتكلم اللهم كم مسارحين إسرائيلين سلازم نموز النياس أنتي زبلوزل آتيهم ولا حدا فطور كيد قد فوبو بموسى يجيرو دقاقي متزاري بومي مسلم كل نجارهم أنتي جبرو أطفوا قبل كل جابر قرأت أزبالة كان نجار تزي كوريس كه حزك خطف خير مسافة أنت معرف كل تهاي نهار يقول لنا نجيركم نيرا مش نمتى زي علىهم ماميلو على يومين سلزي على يومين عم مسافة أنتي إسرائيل الآن كم ناتهم حزبك كم توم أب كنان زنبور حزبك خدوا خلوا نريو ماله مسافة أنت معرف 10 ساعات خير كهتري يقول لها ده سكحنا جاري خاطري تاريخ تفوتوا يهم نحدا كان سبيت نيراتو كاو مسكرتنا بجزاء كم ساعة مسكرة كملش كل عب جيب عتب بالعد السجبرة تاريخ نذكرينا ملو ليتيم نتاقل كعمة واحد يرام كنفلت عيلو لك
كما بزفترة 19 كمتم سدومايان زغبرو زنبرو براكتس كلامامو جميل مني نابوم دفيوم تيلنا نتوم እግዚአብሔር ጸረጎም ዝበሎም ህዝብ ስለዘይ ጸረጎም አማከሎም ስለስተቀመጡ እለዮ ይልካ እግዚአብሔር ተዘይ አሊኻ ሓደ ማዓልቲ እሾህ ኮነካ ይሕዘካ ንዓለም ነገር ቀስ በቀዳይ ዓርብ ጽቡቅ ንማር ነን ቀስ እንዳገበረ ተአቲካ መርዚ እንታይ እንዳገበረ ይዝቃትለካ ቀስ ስለول ቀስ እንዳገበረ ስለዚህ ናይ ዓለም ነገር ካንታይ እንዳገበረ ይዝቃትለካ ውሽታ ቀስ እንዳገበረ ካንታይ እንዳሆንካ ትመጽ ትሞት ኃይል ዘይብልካ ትሆን ማለት ስለዚህ እግዚአብሔር ነግሮም አላ ቀዲሙ በሙሴ ደጋጊሙ ነጊሮሚ ንኢያሱ ካንታይ ብሎም አሎ በኢያሱ ጌሩኻ አጥፍዎ እለዮ ምስል ዝባህል አይደለም እግዚአብሔር ከለይሎ ስለዚህ እንታይ ኢሎ 31 ነገስታት ኣብ ቅድመኻ ጽበዩ ካለው ነቶም ነገስታት ክትስዕሮም ተኾንካ ኣጽዋር ኣይኮነን ዘለካ እንታይ ሕዚ ኢሎ ንኢያሱ ቃል ሕዝ ነቲ ቃል ለይትን መዓልት እንታይ ግበሮ አስተንትኖ እስራኤላውያን ነቲ ቃል ከስተንትኖ ከሎ ሜዲቴት ገብሮ ከሎ በአፎም ከተረፈም ዝደግሞ ነቲ ዘንበብዎ በአፎም ደግሞ ለይትን መዓልት እንታይ ግበሮ ኣብ መቀማጥካ ኣብ መኻድካ ኣብ ዘዳግም 6 ደጊምልና ኣሎ ኣብ ኩሉ ነቶም ቆልዑ ክትምሮም ኮለኻ እንደቅኻ ማለት ስለዚህ ንቃል አምላኽ እንታይ ግበሮ ኢሎ ለይትን መዓልትን አስተንትኖ ንቃል አምላኽ ከነንብብ ኮለና እዛ በባህሊ ብስተፋላለየ ነገር ካብ ዓለም ዝመጸት ነፍሲ እንታይ ክትከውን ትጅምር አካይዳ ከተዕርት ትጅምር መንገድኻ ተቀንዕ ሕዝቅያ ዝነበርካ ባህሊ ቃል አምላኽ ይግድፈካ ሕዝቅያ ዝነበርካ ርዲት ቃል አምላኽ እንታይ ይገብረካ ይግድፈካ ጥዑይ ሐሳብ ክትሐስብ ይገብረካ መንገድኻ ጥዑይ ገይሩ ክቀንዕ እንታይ ይገብሮ ቃል አምላኽ ስለዚህ ለይትን መዓልት እንታይ ግበሮ ኢሎ አስተንትኖ ጳውሎስ ንቲሞቴዎስ ክመክሮ ከሎ መንእሰይ ነይሩ ኣብ ካልኣይ ቲሞቴዎስ ምዕራፍ 3 ኸይድና ንሪኦ ከለና ነተን ካብ ንእስነትካ ዝሰማዕካያን ቃል ንምድሓን እንታይ ገብረኻ ዝኽእላ ከለብማኻ ዝኽእላ መንፈስ ኣምላኽ ዝነፈሶ ጽሑፍ እዩ ንምቕናዕ ንጽድቂ ንተግሳጽ እንታይ ገብር እዩ ንምእራም ይጠቅም ይትቃል አንብቦ ንዑ ሕዞ ጳውሎስ ንባዕሉ ኣብ ተኻለይቲ መልእኽቱ ንቲሞቴዎስ ክጽሕፈሉ ከሎ ገና ኣሪጉ ክሞት ተጸቢ ነይሩ እንታይ ግበረለ ኢልዎ ነቲ ብራና ሒዝካለ ይምጻእ እስቲል ክሞት ቆርብ ጊዜ ተሪፉ ካብ ቃል እንታይ ኣይገብርኒ ነይሩ ሰብኣይ ኣይለኒ ነይሩ ካብ ቃልን ካብ ናይ እግዚአብሔር ነገር ክትእለ ከለኻ ህይወትካ ብዙሕ ነገር ካለ ነገር እንዳኣተወካ ዝመጽ ነፍስ ኣማከል ኮይና ተጨንቀካ ወይ ናይ ስጋ ትምኒት ክትገብር ትደሊ ወይ ካ ናይ መንፈስ ነገር ማለት ስለዚህ ንቃል አምላኽ እንታይ ክንገብሮ ኣለና ለይትን መዓልትን ከነስተንትኖ ኣለና ሕዋስ ዘይብሉ ጸባይ ኢሎ ጴጥሮስ እግዚአብሔር ሕያዋይ ምዃኑ ጥዕምኩም ተኮይኑ ኢሉ ኣብ ካልኣይ ጴጥሮስ ምዕራፍ 2 ማለት ቃል እንታይ ዝገብሮ ንርእስና ዘቕንዖ ኣተሓሳስባና ዝልወጥ ብቃል እዩ ካብ ኣላፋት ወርቅስ ሕጋ ኣፍካ ሕሸን ኢሉ ቃል አምላኽ ኣብ ህይወትካ ኣትዩ ክሰርሕ ምጀመረ ኢኻ ልዕሊ ወርቂ ክትፈትዎ ትጅምር ንምንታይና ልዕሊ ቃል አምላኽ ካለ ነገራት ንፈቱ መሲልኩም ናይ እግዚአብሔር ነገር ኣብ ውሽጥና ኣትዩ ክዋሃድ ተዘይ ጀሚሩ ተዘይ ዝተማቒርናዮ ክልውጠና ወይ ክሰርሓና ክርዳእና ተዘይ ጀሚሩ ኣይንፈልጦን ኢና ጥቕሙ ስለዚህ ንፈልጦ ዓለማዊ ነገር ኢና እንደሊ ቃል አምላኽ ጽቡቕ ጌሩ ኣብ ውሽጥና ክሰርሕ ከስልጥ ምዃኑ ክንርዳእ ተጀሚርና ግን ካብ ወርቅሲ ሕጋ ኣፍካ ሕሸን ኢና ንብል ንቃል አምላኽ ኢኻ ተፍቅር ቅንያቱ ክፍ ኢሎ ምሽ ከም ለባማት ጊዜ እንዳዓደኩም ዋላ ስራሕ እንዳሰራሕካ ኣብታ ትረኸባ ጊዜ ንቃል ኢኻ ጊዜ ትህብ ኦሬዲ እንታይ ኮይኑ ካሎ ጥዒምካ ኣሎ ፈሊጥካ ያለኻ መዝሙር 119 ኮሚ ዝብለና ብዛዕባ ቃል አምላኽ ይዝዛረብ ምስ ቃል አምላኽ ብፍላይ ናይ ሜዲቴት ጊዜ ናይ ምጽናዕ ጊዜ ተሊካ ኣብ ህይወትካ ካለ ነገር ኣይትበግን ኢኻ ንዑ ኢኻ ትናፍቆ ብኾፍካ ናው ኢኻ ትጎይ ንዑ ኢኻ ትጸምዕ ምክንያቱ ጥዒምካ ኢኻ ዝጣዕምካያ ነገር ኢኻ መሊስካ ክትረኽቦ ትጎይ ማለት እዚ እግዚአብሔር ጽናዕ ተባዒልዎ ኣብ ጉዕዞ ዘይትብዕ ብዙሕ ነገር ኣሎ እንዳኸና ቆለና ምሽ ብዙሕ ነገር ታያሎ ካሌካ ዝመጽ ከውጸካ ዝመጽ ኣሎ ግን እንታይ ክትገብር ኣለካ ክትጸንዕ ክትተባዕ ኣለካ ጠጠው ክትብል ኣለካ ብዙሕ ፍላጻ ይዝመጽ ብዙሕ ነገር ይዝመጽ بعالم نجار بسيطان بسجانا بمزح نجارين أنفتن جن إخبار أنت يدل خبانا نتقال ندم ببناء مديتيت نجبرنا هنكير كلنا صنعنا تاتوكن بليدلين صادق بمناتيز نبر بتن دحريز من نفس أنت يتجبرنا له
باهيبلاني سلاز እግዚአብሔር ክንጸንዕ ይደል ዘይጽንዕ ብዙሕ ነገር ይዘሎ ፍላይ ናምና እግዚአብሔር ህላውነት እንዳቀረብካ መስከርካ ፈተና ካብኡ መጠን ጸጋ ስለ ዝበዝሐልካ ይምበር እንታይ ኣብቲ ናይ ጸልማት ኃይል ዝተጸላእካ ሰብ ኢኻ ትኾን ክእለለዎ ኢኻ ትባል ስለዚ ብዘለዎም ኃይል እዮም ናባኻ ዝመጹ ብዙሕ ነገር ኣብ ህይወትካ ዝኸውን ሽዑ ብዙሕ ፈተና ብዙሕ ጸቕጠ ብዙሕ ክብደት እዩ ዝኸውን ግን ትጸንዕ ትተብዕ ኣብ ዘለኻ በዝኒ ያስቆም ይዝብሎ ዘሎ ብዙሕ ነገር ከጋጥም ይኽእል ግን እንታይ ግበር ጽናዕ ትባዕ ኣነ እግዚአብሔር ኣምላኽ ካምሳኸ ነቲ ሕጊ ለይትን መዓልትን ተኣዚዝካ ነቲ ሕጊ ክትነብሮ ተጀሚርካ ካብኡ የማን ንጸጋም ምእላይ ተገዲፍካ በቲ መንገድታት እትኸይድካ ትገብሮ ዘበለ ኩሉ እንታይ ገብረካይ ሰልጠካይ ቃል ኣምላኽ ሰሚዕና ኣብ ውሽጥና ኣትዩ ተዘይነቢርናዮ ኣይሰልጠናኒ ያዕቆብ ታይልና ኣሎ ሰማዕቲ ትሆኑ ገበርቲ ትሆኑ ይልና ናይ ንጉስ ሕዝቅያስ ኣብ ካልኣይ ነገሥት ምዕራፍ 18 ኸይና ክንሪኦ ከለና ንሕዝቅያስ ነቲ ቃል ኣምላኽ እንታይ ከም ዝገበሮ ጽቡቕ ገይሩ ከም ዝሓዞ ንየማን ንጸጋም ከም ዘይተኣለ ናብ እግዚአብሔር ኣምላኽ ጽቡቕ ገይሩ እንታይ ከም ዝገበረ ከም ዝጠበቐ ዝገብሮ ዘበለ ኩሉ እንታይ ይገብሮ ነይሩ ኢልና ቃል ኣምላኽ ይሰልጦ ነበረ ካብኡ ንየማን ንጸጋም ተዘይተኣሊኻ ጥራይኻ ናብ ዓወት ትዲብ እቲ እግዚአብሔር ዝረኣየልካ በረኽቲ ቦታ ክትበጽሖ ትጅምር ክትወርስ ትጅምር ማለት እዚ እግዚአብሔር እንታይ ደሊ ምእዛዝ ምፍልጠት ኣይኮነን ዝደሊ ኢብራይስጥ ግሪክ ስለ ዝበልካይና ኣምላኽ እሱ ይኮነን ዝደሊ እግዚአብሔር ንቃል ኣምላኽ ኣይነጽናዕ ኣይኮንኩን ዝብል ዘሎ ግን እግዚአብሔር እንታይ ዝደሊ ሰሚዑ ተረዲዎ ናብ ምንታይ ዝኸይድ ናብ ኣክሽን ናብ ምእዛዝ ዝኸይድ ጎይታና ኢየሱስ ክርስቶስ ንዝክሮ ኢና ምሽ ንሓደ ሰብኣይ ክልተ ደቂ ነይሮም ኢሉ ነቲ ሓደ ኪድ ኢልዎ ምሽ هرايلو كدن تعاد خاي كينيلو خيدو كابزيوم مني تعزيز يلو إتاي كيني زبالة زخدمش سلازك زيابير تايز دلك تزز دايز دلك كامبر قوي عكس فك لا يكون نزل دلك خاب عمتنا بعمت ما عصرت PhD بتحكى كنافر كان عامله قطعون كوينو لبخا خاور حقوق كوينو ترجمه يقولون عصرت ديجري تعريف كاجن نتك زيابير زبالة قال تزز كل هاجن زيابير بوي بحزول فرسان السماريم نيرم دوكاترنا حقيم نيرم لبوم جن انت يبلنا قال عامله عزيز زرح غينيو كعامله نكمل زيابير هلاونت عزيز زرح غيم نيرم سمانن هانان زبالونا بيت مقدس نبورو كل تسبات نفلدين نتوم مهورات قديفو زيابير نتوم سبزي قاطرهم دخغبرم جميل اين ما رايكم كنز بزلو زيابير استمهرنايو نامنتاين كيدي زدلينا نام مزاز كزبران 4 انتاي زبلنا اتقال ابوم سلازي حبره مسوم سلازي توهاد انتاي غبرمن اي تقوممن اوشتنا خوهادالو توهايدو انت هنغبرالنا انا منباركن كيرالنا يمان صقام كنله يبلنا كتنبرو مجمركم كا سلف خمس بزح كنفلطالن زازاز سب كل غزي انتاي اب تارجت سلازو خميز بلو زلنا مزاز كتكيد كلها اب ناي صلمات حيل اب تارجت كتاتو تخليها جن تتبع تتصنع تسمعين مدرن سفطر املاح انتاي مسخا سلازلو تتحسق قدمها سلازوت بكريستوس غيرو كل غزينا بعوض زمرحنا يلولو او كلا تيموثيوس معراف كلت بكريستوس غيرو فيكتوري عوض زبنا املاحي سلاذ كنصنع علينا الجميرنا يزلنا غعزو قليل ايكونه زي يصنع ነገር ብዙ ይዘሎ ብዙ ሰልፊ ብዙ ሆጊ ይዘሎ ዲሳይፕልሺፕ ማለት እሱ ንክርስቶስ መስዓብ ሰንበት ንማርኔና መስቀል ዓርብ ንማርኔና መስቀል ካልዒልካ እንታይ ምግባሪ مغادي تمنيتات كان داقتلك ناتو تمنيت ندا تلامامدك تخدلو غعزي لذي ياسو انتاي كم زغبري نغرنا كابتوم 10 تخلت حداي نيرو ياسو سلازي حج انتاي كوينو سب كلخ جميرو كلتا سبات اللي يغنى تام درك سليوا نتا صبان معرن توحز انتاي غبروا كسليوا رهاب تبال سبيت يا رخيباتو سلازي الرهاب انت اجيرا ياريكو مالت مسماني ساعات حد غزي نزاربنينا ياريكو فريسو نبدينا مش تانا يوناتان سوسنا مزمور كنزمر كلنا كم زفرسن فل قال املاح نغرناي اتمندا گن غزاي نيرو
رهبا من تانيرا أما أكل جزاء نيرا تمندق جزاء نيرو تنديقو قف حلو تنديقو انتاي جزاء تمندق سلازي أوشت انتاي تنبر نيرا أوشت تمندق سلازي سب نعو انتاي كجبرو يكلني كفرسو يكلني إسرائيل أن إخزابير إجزر لهم نعوي نياري كون تخجبرو يكلنيهم كفرسو يكلنيهم سلازي انتاي لهم إخزابير نإخزابير أتصابع سلة تدل ياري كو خفرس كندي معلت زوري لهم شدشتا معلت دحر شدشتا معلت انتاي كم زغون كم زفرس سلازي رهبا ويات نبر نيرا رهبا من زرع كابتنا تا حبرة السب انتاي زغونتا استقللت سبيت يعني سلازي نزوم كل تسليت متى تقبلاتهم هذا نجر جنت زاريباتهم أملاكم كم يجروا خاب جمس خمسة وتسعكم كم يجروا نتمدر عنكيس وخمسة حلفوكم أي تولدت النيرة تكون تغلي على حدا سبعة جليزوني أمنا ترينا بتاريخ أكو سميعة أب سماين أب تحت مدرن كم أملاكم زبالة تعلن أملاك يلن كتب لهم جميرة سلازي نعين بيتين تاي جبورلنا محرات جبورلنا تاخذ ما كم تتفق أوريدين تاجيراتا بمن الترديوا اتمنى كم زفر سايت فلقنا يا هوي كم زفر سوقن كلات كم زلوقن ترديوا أتفلتوني أكو بتاريخ ترى سمعت يا ريكو تريلا استعرض ختماي ده شو غير كايو ما نم كفر سايكلني من دقي عب من دقي أب سماين أم مدرن أملاخ مخانقن ناي إسرائيلان أملاخ تاجيراتو ترديوا تجنزي بانتا إلى شو نعين بيتين محرات جبور ليلة كم زفرست من دقندي إخزابير نزاخة ما أنت جيروي يحلفوا يبكمي لبنا مغيقي ناي كلاتنا كابتنا ناي إخزابير مساقم مهلا واستلع لمال وتون كل تسبات مني شوم تاي كم زجبرون إياسو إخزابير أنت جيروي جيرنا إن تامدر يحلف هي بالناي أبزول كرينا يعني أنا معرف 10 سلسلة توم 10 تنتام جيروم نيرو جيجانا جريم هيبوم حسب غرموكم نجنا بعدين زرار منينا الصومسي إخزابير كاب جبت خلصان كله هندي تمرت انت عمرات نقبل كله ريومين رهباي رأيتون الساقن كابوم لعلن تاجيرا أمينا والدي سلزوم كل تخان تاجيرهم إخزابير أملاخ نتامدرن تاجيرناي يحلفوا هي بالنهج نياسهم يلوم أي فورون أتي الترادة نايتهم 10 نايز يومين حد عينة أملاخ يمزوم لكوكو أبتوم روام قلنا كلت يوم استفعل عليه رديتنا تحساس باني زلوا زوم كلت تستحدث يوم نيو جنريشن يوم ديو زستلوت يوم إخزابير كورسهم زد اللي نجر انت هجبرو كورس استدالوا يوم زوم جنريشن ديو زيومان توم حدا جن انت إخزابير تمرت انت عمرات ان دا جبره نتز جبروز نمرة تمرت انت عمرات زلوا أوت زنبوريو سلازي إخزابير انت جيرنا يحلف فيه بالناي نزاخة ما سلازي وتهدرات كدالو قبلو جميرو لازم إخزابير بنياسو تايلو تقدسوا يلو عبيت نجارات جبره تفليلو كل نجار مسكربو نير دارو استخجبرو دليل إخزابير تاتو كبلو دليل نتهم كهنات ليهم كهنات نتما يمسرقوا وان تايبلنا كاب تعف نجاف كم تاتو كم زبالة إسرائيليان بو خمسة حلف إخزابير انتاي دليل شو من جبرو نتهز بنتاي جبرو نت جنريشن بدحروز مت نجرو انتاي زم نزيلو تحديدكم إخزابير عمل حدا معلت نير دارو استاجيرناي عنكي تلناي كمتي إلياس زجبرو ماله نا ببيتيل جيرو نبياري كوخيد كله أب كلاين نقص معرف كل تغني قلنا نيردانو سينتا جيرو كفيلو بيتناتو كدانو ماله نتبارنوس كمل لسكول لك عمن دقيمو إلسا دقيمو سلازك جابير تاجيرو أمانة أون تاجبرو أغمتو نتوم جنريشن كاب تولد تاجبرو نجارو سب استجبرو لنجار سلازر السيف That's why Paulus نتيمة سب كلام اللغة معرف كلته نزوان جيل زومون أنا نعاقه بكاس خان من هبويلو نومون سب بس إخزابير أمن جيروبو نتوم بدحر حجزو ولا تولد انتاي قبرو نبوتاتهم مسحتهم إخزابير حدا معلت نبوتاتنا خاب جبت خوتهم كله نزير رانوس تاي كم زقبرو كم زن قطع كل نجار تدالي سلازي بمعرف حمش غينا هنري قلنا زي وتادر رهيبون نياسو مالتي
اوكي ኢየሱስ ክርስቶስ ኣብ ብሉይ ኪዳን ብቅርጺ ይግለጽ ነይሩ እንታይ ዝብሎ እዚ ቴዎፋኒ ወይ ካ ክሪስቶፋኒ ብሎ ንኣጋር ኣብ ዘፍጥረት 16 ዝተገለጸላ እሱ ረኺብዋ ምሽ ክባርከከ ዝበላሱ ንኣብርሃም ኣብ 22 ዝተገለጸሉ እሱ ንሙሴ ኣብ ዘጻት ምዕራፍ 3 ኣብ ተቆጥቋጥ ዝተገለጸሉ እሱ መልአክ ኣምላኽ ኢልዎ ዘሎ መልአክ ኣይኮነን ክርስቶስ ኢየሱ ስለዚ ንኢያሱ ካንታይ ከም ዝገበሮ በዚ ከም ዝተገለጸሉ ናይ መን ወታደር ይኻይሉ ተቃልኮም ይዝለና ንሱ ድማ ኣይፋለይን ኣነ ሓለቃ ሰራዊት እግዚአብሔር ኮይነ ሕጂ መጽ ያለኹ በለ ኢያሱ ካ ብገጹ ኣብ ምድሪ ተደፊዩ ሰጊዱ ጎይታይ ንባሪዩ ዝብሎ እንታይ ይበሎ እቲ ሓለቃ ሰራዊት እግዚአብሔር ድማ ኢያሱ ዛደው ኢልከያ ዘለኻ ቦታ ቅድስ ያሞ ኣሳንካ ካብ ኣጋርካ ኣውጽእ በሎ ኢያሱ ካ ቆሙ ገበረ ማለት እቲ ኣሳንካ ኣውጽእ ናይ ትሕትና ነገር ምስ ሃይማኖት ዝተሓት ጉዳይ አይኮነን ኣሳንካ ኣውጽእ ካንታይ ግበር ኢሎ ኣምልኸኒ ስለዚ the same ኣብ መሳፍንት ምዕራፍ 13 ኸይና ክንረኽቦ ኢና ንመን ዝተገለጸሉ ንሞና ንሰበይቱ ዝተገለጸላ ስለዚ እግዚአብሔር ኣምላኽ ሰማይን ምድርን ስለዝፈጠረ እዚ ውድቕ ኣእምሮና ክግለጸልና ከሎ እንታይ ክገብሮ ይክእልኒ ክዕዞ ይክእል ተተገሊጹ ክፍንጀር ይክእል ስለዚ እግዚአብሔር እንታይ ይገብር ነይሩ ብመን ይግለጽ ነይሩ بكريستوس بري إنكارنيشن بلو يسوع كريستوس نام مدرك كلمة ممتو أنت يقبر نيرو بكرت أنا قري قلت نيرو كم بعد سلطان كوين يزارب كن ريح لنا إذا ملاك أملاك زبلو كم من تاي كوين يزارب نابراهام تايلو برأسي محيل الله خيل زبارو خصي كم بعد سلطان كوين كم جبارو كوين يزارب زلو ስለዚህ ምዕራፍ 6 ሸኸና ንሪኦ ኮለና ያሪኮ ድማ ብምክንያት ደቂ እስራኤል ተዓጽያ ተሸጊራ ነበረት ዝወጽ ኮነ ዘኣቱ ኮነ እንታይ አይገበረ አይነበረ ተዓጽያ ከተማ ኩሉ ህዝብ ፈሪ ስለዚህ እግዚአብሔር እንታይ ይልዎም እስራኤላውያን ኩሎሉ ክንደይ መዓልቲ 6 መዓልቲ ኣብ ገለገለ ዕሽነት ይመስልሽ እግዚአብሔር ዝበለካ ክትዘዝ ኮለኻ ይጽብቕ እግዚአብሔር ግበሮ ዝበለካ ክትገብር ኮለኻ ነቲ እግዚአብሔር ዝራኤልካ በረኸት ትራኸቦ ሽዑ ስለዚህ 6 መዓልቲ እንታይ ግበሮ ወይሉ ዙሮ ሶካቦል ኢሎ 6 መዓልቲ እንታይ ከም ዝኾኑ እንዳኸለሉ ከም ዝኸዱ ኣብ ሻውዒት መዓልቲ ሻውት ግበሩ ኢሎ ጨድሩ ምስ ጨደሩ እንታይ ከም ዝኾኑ ይነግረና ያሪኮ ከም ዝፈረሰ ስለዚህ ኣምላኽና ያሪኮ ፈሪሲ ክንብል ኮለና ተራ መንደቕ ከም ዘይፈረሰ ክርዳእና ዝተዓርደ ከተማ ኣምላኽ ጥራይ ከፍርሶ ዝኽእል ከተማ እዩ ነይሩ እግዚአብሔር ግን እንታይ ገይሮ ያሪኮ ኣፍሪሶ እግዚአብሔር ኣብ ህይወትና ዝኾን ከበድቲ ነገራት ዝፀቕጠና ነገራት እሱ ይኸፍርሶ ዝኽእል መንፈሳዊ ዓለም ንሕና ክንዋግኦ ኣይንከልኒና ዝዓርድ ከምኡሎ በቃ ዝዓግት ኣማሌ ናትካ በረኸት ከይተኣቱ ዝዋጋእ እግዚአብሔር ግን ኣቦታና ተሊና ሓደ መዓልቲ ክመጽ ነቲ ቀጢርና ዘሎ ነገር ከምዚ ያሪኮ ዘፍርሶ ከፍርሶ እሱ ጥራይ ከፍርሶ ዝኽእል እግዚአብሔር ተዋጋኢ ስሙ እግዚአብሔር ዘጻት ኮምዮም ገይሮም ትውግእርዮም በእንቶም ምስራዩ ኣጽዋሩ ግና ንምፍራስ ጽኑዕ ዕድታት ኣብ ቅድሚ ኣምላኽ ብርቱዕ ብስጋ ተተማላለስና ኣጽዋርናኹም ይኩን ተነምልኹ ኣምላኽ ነቲ ንዓና ዝኸብደና ነገር ከፍርሶ ንዑ ቀሊል ኣብ ዘፍጥረት ከይና ክንሪኦ ኮለና ኣብ 18 ሳራ ዝሰሓቐትሉ እሱ ኣሪገ ኢላ ምሽ ሓቀይ ማህፀና ሞይት ይኮ ብናይ ፍጥረት መንነት ክትሪኦ ኮለኻ ዝሞተይ ወላ ሓንቲ ክትገብር ኣይትከልኒ ሓቀይ እኮ ኣምላኽና ግን ንዝሞተ ነገር ከተንስእ ዝኽእል ንዝተዓጽኦ ነገር እንታ ክገብር ዝኽእል ሰብር ዝኽእል ቅድሚ ቂሮስ ወፅየ ድንጉር ዘበለሰጥ ከብል ኢሉ ማዕጾ ኣስራ ዝሓሸምሸም ከብል ሕቆ ነገስታት ከፍትሓልካ ኢልዎ ቂሮስ እሱ ተወፂ ጥራይኻ ዝኸብደካ ነገራት እንታይ ክኾን ዝኽእል ካብ ቅድሚኻ ሜዳ ኮን ኣንታ ዞርባቤል እዚ ጎቦ ሜዳ ኾን ይቅድመኻ ኢሉ ሜዳ እዩ ዝኾን እግዚአብሔር ክወፁ ዞርባቤል ፈሪ ነይሩ ንኸባቢ 16 ዓመት ቤተ መቅደስ ከይሰርሕ ኢዱን እግሩን ኣኪቡ ነይሩ ሰብዚ መፂኡ ግን እቲ ኩሉ ዝኽእል ሓደ መዓልቲ ጎቦ ትመስል ንዞርባቤል ዘፍራሃከ ክፈርስ እዩ ካብ ቅድሚኻ ትጎቦ ኣነ ካብ ቅድሚኻ ክወፅእ ተንስእ ክብሎ ጀሚሩ ንዞርባቤል ዕርድታትና እግዚአብሔር ይዘፍርሰና ይኽእል እዩ ተዋጋ እዩ ተኸበደና ንጸበዮ ናምባቆም ኮም ኢሎም ምዕራፍ 2 ዶበል ኣብ መሰዊኻ ኹን ኣብ ትውግ ንመሃሮ ነገር ስለ ዘሎይ ምፍራስ ጠፊዎ ይኮነን እግዚአብሔር ቀስት ፍላጻ ዝመረና ኣብ ትውጊ ውሽጥና ጃይንት ብርቱዕ ኮይኑ ክወፅእ ተለይና ብሰልፊ
سؤال كان نعلم زفنفن مننتا وشتها خندق أيتكلنا بوق تزي تلاميد كمان هذا እግዚአብሔር ከፍሩሶ ይሉ አፍሪሶ አብዮትና ዘኸብደና ነገር ሱ ከፍሩሶ ኡሙኒሱ እትናም ህብረት ወድ ጸዋዕኩም አቦጎይታና ኢየሱስ ክርስቶስ ኡሙኒ ይሉ ጳውሎስ አቀዳይ ቆል ኡሙኒ ተዝበለና ተስፋ ክግበሪ አቦታና ነው ተስፋ ይኖርት ሐጸርት ነገራት አይድን ንጸበየኹም ተአምባቆም አብ ጊዜ አምባቆም ኮም ይሆን ሰባት ድሌቶም ዝገብሩሉ ነገራት ዝኸብደሉ ዝተባላሸውሉ ዘመን እስኻ መሰው ይኻው ሱቅ በሊሎ ተመጽያን حياوتي دكاب سماينا مدر توريدا ما نم سبتة توزبلو إلا سيدان ده توي بلون ما نم فطورنا عم ناخد توزبلو إلا سنتاي غالي إبراهيم انتاي لولو قوي تيس كرسوس كاب زلالم سوي لازم جابير عم ناخد انتاي لوم هانس نسخاتكم حرمكو كم تحر من تايت قبور يلوم الله أيتو صدو نبياريكم ساعتهم نتاك كتما مسافرسكوا نبرز زبلن تاي قبور ليلو نعم تو ليو سلازي كلهم دك إسرائيليين كم تاي كم زقبورو نتحر من خمسة تنكفو حدا سبقن حرمتان كيفو قدفو يلو مستزاربو سلازا أكا أنتاي كم زقبرين نقرنا نتحرمي كم زو صدو وسيدو كم زو أمتو حالا حدك زيكو نقرات نقبر كلنا كريو توم هزب نبرت كبو خلوس أكا نت نبرت حبيقا قمتو خلو توم هزب ريو مولي أي رايونش زيابير قن ريو سبات كيريوناي كو أيلناي كونا نقرات كنحب علهم ذلنا እግዚአብሔር ክሬዩ ስለዚህ ብሰንክናቱ ነታ አይት ባል ከተማ ኮርሷ መስከሩ ዘገርም ነገር እንታይ ለሞቶም ህዝብ አይትድከም ይሎሞን ኢያሱ ውሑድ ሰብስደት እግዚአብሔር ምሶም ዘሎ መስይሎ ሲምሶም እንታይ ኮይኑ እግዚአብሔር ከም ዝገደፍ አይፈለጠን ነበር ነይሩም ኃይሉ ከለኹል ስለዚህ ናይክ ስሊዋ መስከዱ እስራኤላውያን 36 ሰባት ሞይቶም لبت هزب مخيخو كمتي كان أنا ينزل مخيخو إسرائيليان كان تاي كوينهم مخيخو ياسو زارب جميرشو كابتير دانوس نمنتي أسجير كان نيلو نمنتي أو زين تعرف نيرنا نتعب السم كختب البلحج قال لنا قرق بريل سلستنسيلو أب إسرائيل تاي ترغيب الله حرمي كاب نجد نام نجد كل نجر كدالو خلو عمن ترغيب وتحرمي أكان إسكان قرني لو ودي እንታይ ኻጌር ካይሉ ኢያሱ ምስራቅ ሆነት ነገር ታጌረይሉ ተመንዩ مستمنين تاجروا يعقوب حدهم يزلنا تمنيت انتي تجبر تتأنس بدحرون انتي تولد حتى تولد بدحرون نام انتي توسكا نموت تا تمنيت كومي عيرات بنوريو نجار كنت نقع لنا من شمو ايوب ابساله سنه حدا كاين نهار يقول لنا انتيلو مساعين تنتات يلو خيلو كيدانات يلو خيلو ناب صبقته قال برخصه انتي كيغبر كيطمت I made a covenant with my aylu كيدانات يمسعين بتريو ነገር انت خغبرك خيلو كتمنيه تخيليها عرب نماروز نبرنا سي تريو زري داتو مسكده وشتها ناتمنى خيات مت ناتتنسي خيدا وشتها نامنتاي وستكا شو ناب حاتيات وستكا አካንኮም ይገሩ ብንሪዮ እንተንጋ አለና ተመነ ይሉ ታቃል በጣም ያተገረመ ካታ ያውላ ምስራ ሆነት ንብረት አይገሪው ተመነን ታይገሪው ወሲደ ካብዝገር መኩም ነገር ሓደ አካን ኃጢያት ዝገበሮ ስድሩ ደቁ እንስሱ ንቡምሎም ቀጥቂቶም በሐው እንዲዶም ኃጢያት እንታይ ገበረካይ ካምና እግዚአብሔር ሐሳብ ያለካይ ኃጢያት ማለት ዓላማ 50 ሐት ማለት علامة أنت يجبرك يسحتك نبكال نجاري دايفرس يجبرك سلازي نريان أنتي بعيننا نتموت ونجارات تنقع خلينا
ቀስና ግንዳገበረ በአይኒ ዞሪኦና ውሽጥና ካቱ ይኽእል አተሐሳስባና ውሽጥና እንዳገዞ ከመጽ ይኽእል بزلات عالم بتأكيد تتحيز الليل ويوحنس أبو حدا مراف حمش خينا هذا يخلنا لذا كانكم جيرو بسانكو سالسان شدشن سبات يوم مويتهم لجنا صدروا خانتاي كوينو بحاول نديدهم لذا زيابير نياري كونتاي كيت قبرو عيلو كيت سرحو عيلو مثلا عم مصحف قدس هاي تقمتان زيابير كنتاي قبري قالت تمرت تامرات مسجبره نملكت يقود فوينت نجر لذا زيابير نياري كونتاي كيت قبرو عيلو كيت سرحوا بزمن أكاب زبال نقول ساب كداي نقص مراف 10 شلنا إيزابيل تبال سبيت مسمسة بناتو بزمن أكاب انتاي كم زغونة ياريكو كم سرحت إياسو انتاي لتزاري ونيرو نياريكو سرح زدل سب انتاي كونيلو ببخر ودو كسرتيو بتمود عتها كزاز مايل حيل زبال سباي زغرم نغري أبيرام زبال ودو سويو نتاجز نت نجار كودو خلا خان تاجرو بالسيجوب زبال ودو خازازي مو دحر حموش تميتن 30 عامت انتي كوينو تقال تفصيم بياسو زبالو እግዚአብሔር انتي تكبرو يلوم نيرنت نتياريكو ايتسرحو ለእስራኤላውያን ክሳብ አዳም ተማይጣጣው ዘበሎ እግዚአብሔር አብዚ አብሸጢሜም ነይሮም ዮርዳኖስ ከነይ ሆለና ነዚም ሰጊሮም ዮርዳኖስ ሰጊሮም አምታይ ከም ዝመጹ አብ ጊልጋል ከም ዝመጹ አብ ጊልጋል ከም ዝተገርዙ ቶም ኒው ጄነሬሽን እንታይ ገበሩ ነይሮም አይተገረዙ ነይሮም እንታይ ምክንያት እግዚአብሔር ካቦም ታሊ ነይሮም ስለዚህ ሙሴ ኢያሱ ታይሎ አብ ጊልጋል ታይገበሮም ግዞሮም ጊልጋል ማለት በቃ ያክል ናይ ዝሐለፈ ነገር ሕጂ አነ ንስኹም ናብ ቅድሚት ንኺድ ዝብሎም ዘሎ እግዚአብሔር ከረውረውነ ብሎቱ ዝሐለፈ ነገር የብቃ አም ምድረ በዳ አስተሐላለፍና ሐሳባትና ሕጂ እንታይ ኮኑ ምሳይ ተተሓዙ ረሲዐ ያለው ቃነት ነገር ናብ ቅድሚት ንኺድ ስለዚህ አብ ጊልጋል ታይ ከም ዝገበሩ ከም ዝተገዘሩ መጀመሪያ ከተማ ዘፍረሱ አመንም ያሪኮም ካብ ያሪኮ ናበይ ከም ዝኸዱ ናብ አይ አብዚያምቶም 36 ሰባት ሞይቶም ማለት اوكي شو اب معرف 10 ساعات خينا اب معرف ساعات خينا خرين شو سوم توم سبات مچم كابت سنقوم وسدو جيبعوناين حدا غيزه مچم نسرائيلان كتالو مچم جيبعونا ابزيم نيرم عباي كتما خمس نبرت يزنغرنا ابزيم نيرم جيبعوناين ስለዚህ መቼም እንታይሎሞን ነያሱ ታሪክ ካኮ ብዙሎ ቦታ ይወጽይሎም ሰይጣን እኮ ከፍ ዝነኛ ሆንካ ኢያሱ በቃ አብ ኩሉ ቦታ እንታይ ኮንካ አለኻ ገኒን ካለ ኃይሎም ስለዚህ ንሕና እንታይና ካብ ርሑቅ ቦታ አይና መጪና ምሳኹም እንታይ ክናቱ ኢና ኪዳን ክናቱ አብታ ቃል ተገርም ነገር አላ ሰሚረላ አለሁ ትሪው አለሁ ናፍ እግዚአብሔር እንታይ ገበሩ አይታየው አብ ህይወትና እንጓዓዞ ጉዕዞ እንኸደ መንገዲ ንእግዚአብሔር ከሓተትና እንተ ኸይና እግዚአብሔር ተዘይመሪሕና ብዙሕ ዋጋ ኢና ንኸፍል ጊብዖና ና ማእከሎም ክነብሩ ይተገይሩ እግዚአብሔር ስጎጎም ዝበሎም ጸላ ብጥበብ ገይሩ ኣብ ማእከሎም ከም ዝነብሩ ገይሩ ገለገለኮ ተመናፊስ ካብለካይ ሓደ ነገር ሓሲበሞ ክጽልየሉ ተይልካይሲ ተመናፊስ ካብለክ አይኮነን ንእግዚአብሔር ቀድመኻ ምግባር ጥበቢ ምሳሌ ሰለሰኹም ይዝብለና ኣብ መንገድኻ ንእግዚአብሔር ከተምጽኦ ከለኻ ኩሉ ነገር ይዝቀንዓካ እሱ ቀድመኻ ክሓልፍ ከሎ እንታይ ዝገብረካ ዝሰልጠካ ዳዊት በዚ ዝበልጸና ዳዊት ኣብ ጽግላክ ተባል ዓዲ አማሊቃያን መስመጹ ነቲ ህዝብ መስቀጥቀጦ ህዝብ እንታይ ገብሮ ደሊ ዳዊት ይብለና ቅጥቅጦ ደሊ ዳዊት ግን እንታይ ይብለና በእግዚአብሔር አምላክ ከም ዝጸንዐ ንአምላክ ከይደ ከርክቦም ተፈቅደለይ ዲኻ ኢሉ ኣብ ቂልዓት ተባል ዓዲ ደሰም እንተ ከይደቶም ህዝብ የትሕዙን እንዲዮም ኢሉ እግዚአብሔር ሓቲቱ ንፍልስጤማውያን ቅጥቅጦም ከም በቅበቅማይ ዝብተን ክብትነሉ ከሎ እግዚአብሔር ተመሪሒ ይኸይዱ ንእግዚአብሔር ከሓተተ ወላ ሓደ ነገር አይገብርኒ ነይሩ ዳዊት that's why ኣብ ህይወቱ ውድቀት አይትሪሉን ይሁን ዳዊት ንእግዚአብሔር ቀቅድመና እንታይ ክንብሎ ከለና ሕለፍ ክንብሎ ምርሓና ክንብሎ ከለና አይንከስርኒና እንኸስር እግዚአብሔር ንዓና ምምራሕ ከቋርጽ ከሎ ምፍቃድ ክንዓብ ከለና ጥራይ ናይ ክሳራ ዘመን ይኻ ትነብር ሸው ሓደገኛ ዝኾነ ዘመን ብናትካ መንገድ ብናትካ ካይዳ ክትከይድ ተጀሚርካ ብዙሕ ነገር ይኻ ትኸፍል
እዚኦም ኣብ ማእከል እዮም ተሪፎም ዞም ህዝብ እዚኦም ንኣምላኽ እንታይ ስለ ዘይገበሩ ስለዚ ሓተቱ ስለዚ እንታይ ገይሮምሎም ብእግዚአብሔር ኪዳን ኣትዮምሎም ዞም ህዝብ እዚኦም እዮም ኣብ ማእከል ነይሮም ንዝክሮ ተኮይና ሳውል ነዚኦም ይኸጥፎም ደልዩ ኣብ ካልኣይ ሳሙኤል ምዕራፍ 21 ከይና ክንሪኦ ከለና ንጊብዖን ይኸጥፎም ደልዩ ንጊብዖን እንታይ ክገብሮም ደልዩ ሳውል ከጥፎም ደልዩ ስለዚ ኣብታ ምድሪ ብሰንኪ ሳውል 3 ዓመት ጥሜት ኮይኑ ዳዊት ገጽ እግዚአብሔር ክጥምት ምስ ጀመረ እንታይ ኢሉ እግዚአብሔር እቲ ሳውል ንመን ዝበደሎ እዩ ንጊብዖናውያን ዝበደሎ እዩ ደቂ ሳውል 5 እዮም ደቁ ኣብ ምንታይ ተሰቂሎም ኣብ ዕንጨይቲ ተሰቂሎም ኦሬዲ እግዚአብሔር እንታይ ገይሮም ይምሒሉሎም ብስም እግዚአብሔር እዮም ይምሒሎም ሓደ ጊዜ ኮነ እግዚአብሔር ሓሳብ ባዕልና ኢና ንባላሽው እስማኤል ከወለድ እግዚአብሔር ፈቃዱ ይኮነን ነይሩ ምሽ አብርሃም በፈቃዱ እንታይ ዝገበረ እዩ ዝመረጾ እዩ እንመርጾም ውሳኔታት ምስ አምላክ ከተማኻርና ንውስነው ውሳኔታት ካብ ጀነሬሽን ንጀነሬሽን ናኾልዮም ዋጋ ከኽፍሉና ይኾልዮም ስለዚ ዕሽነት ማለት ኣይኮነን ንኣምላኽ ኣብ ህይወትካ ኣብ ትኸዱ ኣብ ተኣቱ ከተቋፅሮ ከለኻ ይቐንዓካ ይኹሉ ነገር ፀላእ ካብ ህይወትካ ኣትዩ ብዙሕ ነገር እንታይ ክገብር ኣይከልኒ ከፍርስ ኣይከልኒ ምስ አምላኽ ከይተማኻርካ ትገብሮ ነገር ግን እንታይ ገብረካ ኸሊ ብዙሕ ነገር ከኽፍለካ ኸሊ ስለዚ ኣብ ኢያሱ ምዕራፍ 10 ከይና ንሪኦ ከለና 10 ነገስታት 5 ነገስታት ከም ዝገበሮ ንኢያሱ ከም ዝተንስዎ ካብ ዝገርመኩም ነዞም ነገስታት እዚኦም እግዚአብሔር የማን እንዳደርበ ይኽዋጎም ጀሚሩ ምስ ሰብ ክትዋጋ ኢልካ ኸይድካስ እምኒ ተመጺካ ስታይ ትብል እምኒ መጺ ክረግጸካ ተጀሚሩ ስለዚ ኢያሱ እንታይ ኢሉ ፀሓይ ጠጠው በል ኢልዋ ትማል እንዛረብ ነይርና ፀሓይ ጠጠው ትብል ወይስ ምድሪ ጠጠው ትብል ኦኬ ኢያሱ እንታይ ንብል ነይርና ትማልኹም ብዛዕባ ዲስካስ እናገበር ኢያሱ እንታይ ዝተማሃረ ሰብ ኣይኮነን ነይሩ ምሽ ሓቀ ስለዚ ተማሃረ እግዚአብሔር መጺ ብዛዕባ ዩኒቨርስ ብዛዕባ ጋላክሲ ብዛዕባ ሶላር ብዛዕባ ፕላኔት ክርዶ ይኽእል ስለዚ ይርዶ እንታይ ኢልዎ በታሱ ዝበሎ ዘረባ ባሰሚዕ እግዚአብሔር ታገይርሉ ጠጠው አቢሉሉ እግዚአብሔር ግን ፀሓይ ኣይኮነን ጠጠው አቢሉ ብዘሎ ዩኒቨርስ ጠጠው አቢሉ ዩኒቨርስ ሙሉ ጠጠው ኢሉ እግዚአብሔር ምስ አወጀ ኩሉ እንታይ ኮይኑ ጠጠው ኢሉ ሓንቲ መዓልቲ ጠፊዐ አጽናዮም እዩ ፀሓይ ከም ዘይትዘውር ኒኮላስ ኮፐርኒከስ ነጊርና ይምሽ ወዲ ፖላንድ ሎዚ አስትሮኖመር ዘጽና ጋሊሌዮ ንባዕልኹም ኢሉ ምሽ ሓቀ ብሰንካዩ ካቶሊክ እንታይ የሚለው ሞኔሮም እግዚአብሔር ንምድሪ አጽንዒዋ ኣሎ ዝብል ቃል ረኺቦምሲ ምድሪ አትዘውር ምስ በሎም አምጺኦም ኣብ ሓንቲ ካንሾላ ዓጺኦም ከይትንቀሳቀስ ኢሎም ንቓል አምላኽ ብጌጋ ተረዲዮሙ ፍልጠት ስለ ዘይነበረ እግዚአብሔር ግን ኣብዚ እንታይ ገይሩ ንብዘሎ ዩኒቨርስ ጠጠው አቢሉ ኩሉ ሲስተም ጠጠው ኢሉ ኢያሱ ግን እንታይ ይኹነለ ኢሉ ፀሓይ ጠጠው ትበለለ ኢሉ ስለዚ እግዚአብሔር ንኢያሱ በታዓሙ እንታይ ገይሮ ሰሚዕዎም ተረዲይዎ ማለት እግዚአብሔር ግን ኩሉ ፍጥረት ጠጠው አቢሉ ምክንያቱ ኣብቲ ዑደት ምድሪ ፕላኔት ክኾላ ኮላ ተሓንቲ ነታ ሓንቲ ጠጠው ተይላ ተሓንቲ ነታ ሓንቲ ክታርመ ኣብቲ ዑደት ንኩሉ ግን ጠጠው አቢሉ ስለዚ እግዚአብሔር እንታይ ገይሩ ከም ዝበለ ከም ብለና እግዚአብሔር ንእስራኤል ተዋጊሎም ይሞ እግዚአብሔር ዳይ ሰብ ብምስማዕ ከምቲ መዓልቲ ዝበለት ቅድሞ ኮነ ድሕሩ እንታይ አይገበረን አይነበረ ዩኒቨርስ ጠጠው አቢሉዎ ኣብ ኤደን ገነት ዝተሰርሐናሉ ዕላማ ምስኡ ክንዓይ ብመንገድታቱ ተኸይና ፍጥረት ከይተረፈ እዝዘልና ኸሊ እግዚአብሔር ስለዚህ ነቶም ህዝብ ስጎጎም ኢሎም እንታይ ከም ዝገበሮም ይነግረና ከም ዘይሰጎጎም ንኸናናውያን ኣብ ማእከሎም ከም ዝገደፎም ዘገርም ነገር እዩ ንከናናውያን ኣብ ማእከል እንታይ ገይሮሞም ንኹሎም ነቶም ህዝቢ ስጎጎም ዝበሎም ክገድፎም ጀሚሮም ንምንታይ ገዲፎሞም ኢልካ ክትሓትት ከለኻ ዘገርም ነገር እዩ ዕንጨይቲ ክሽከሙሎም ማይ ከምፅሎም ናይ ስጋ እኳ ሓደገኛ እዩ ንዖም ኣሊኻ ባዕልኻ ዕንጨይቲ ምሽካም ኣይሓሽን ካብ ንዘላለም ፀላእትኻ መፂኦም ዝቐጥቅጡኻ እግዚአብሔር እለዮ ተይልካ ክትኣልዮ ጥራይ እዩ ዘለካ እግዚአብሔር እለዮ ዝበለካ ስለዘይተረዳእካ እምበር ገለ ነገር ኣሎ ኣቐዲሙ እንታይ ዝገብረካ ዘሎ ዘጥብበካ ዘሎ
ቃል አምላክ እንታይ ለዕለሽማ ለሐለፋ ሽማግለ ሐለፋ ለጸላት ሐለፋ ኩሉ ነገር ዘለብመና እንታይ አርያና ሀንሪ ዝገብረን ሽማግለ ለባም ይምሽ ቃል አምላክ ጥዑይ ጌርካ ሜዲቴት ተጌርካ ግን ሐለፋ ሽማግለ የለብመካ ሐለፋ መምህር ሐለፋ ጸላይ ጸላ እዛ አልሞ አብ ናይ ጸልማት ኃይሊ ምስቃል አምላክ ሕብረት ተሊካ ቀዲምካ ትሪዮስካ እግዚአብሔር ይሕብረካ በዘመን ኤልሳ ቆም ጋዲም ነይሩምሽ ንጉስ ሶርያ እንታይ ይገብር ነይሩ ነተ ንጉስ ከሕዞ እንዳደለስ ኤልሳ ነተ ንጉስ ይነግሮ ነይሩ ማን ይዝ ሚስጥር ዝዛረብ ክብል ጀሚሩ እግዚአብሔር ነተ ንጉስ ከመርሖ ጀሚሩ ስለዚህ ዞም ህዝብ እዚኦም ናይ ስጋ ነገር ማይ ክወርዱሎም እንጨይቲ ክፍልጹሎም ከሰጎጎ ማማቀሎ አሞዳታ ነተ ህዝብ ተአመሳፍንት ከይና ክንሪና ናምንታይ ወሲዶሞ ናብ አማልክቶም ተመሊሶም የም ገዚዮሞ ተመሊሶም አብልዕሎም ኮይኑ እግዚአብሔር ከምዚ ተጫቃጫቃይ ስለዝኾነ ይኮነን ግደፉ አይተሐዙ ንዓለም አይትምሰልዋ አይተንክፍዋ ተፈለዩ ዝብለና ሱቆይሉ ይኮነን ተዘይ ኮይኑ ክንጽቃዲና ንገዞ ዝነበርና ገዚና ጣጣው ክብል ባሮትና ትኾን ኮኒና ገዚና እንማላለስ ዝነበርና እግዚአብሔር አቮይድ ግበሮ ዝበለና እለይዎ ዝበለና ዘይድል ነገር ከለይ ዘሎ አይና ሐይሽ ማይ ሙራድ ሐይሽ እንጨይት ምፍላጽ ሐይሽ ካብ ጸላት ካመጨም ቆጥቁጡኻ አማከሎም ገዲፎሞ ዳቱ ያመሳፍንት ምዕራፍ ክልተ ከይና ክንሪዮ ቆለና ንምንታይ ይኹም ከዘይ ሰማዕኩም ንኢሎም እግዚአብሔር በሉ እንታይ ኢሎም ካ እግዚአብሔር አያልዮም ነው ካብት ምድር ኢሎም እሾኸም ኮይኖም ነቶም ህዝቢ ለዚ እግዚአብሔር እንታይ ገይሩ በሙሉ ነቲ ቦታት ሒዞም በብነገዶም ንሪዮም አለናምሽ ባል ኢሳኮር ዛብሎን አሴር ነፍታሌም ምናሴብ ዘሎ ኤፍሬም አሎ ዳን ቤንጃሚን ይሁዳ ስምዖን ሮቤል በብናቶም እንታይ ገይሮም ነታ ምድሪ ካብ 5 ክሳብ 7 ዓመት ወሲዱሎም ነታ ምድሪ ክሕዝዋ መጽሐፍ ኢያሱ ካብ ናይ ከባብና 25 ናይ 30 ዓመት ዝሓዘ መጽሐፍ በዚ ክንዱ ጊዜ ወሲዱሎም ማለት እዩ ኦኬ አሞንጎ መጽሐፍ ኢያሱን ምስ ሓድሽ ኪዳን ዘሎ ምትእሳር ክንሪኦ ከለና ተዓንተይ ዝበልኩም ኢየሱስ መጽሐፍ ኢያሱ ከም ሓለቃ እግዚአብሔር ሰራዊት ኮይኑ እንታይ ተገይሩሎ ተገሊጹሎ አመንት ካብ ክርስቶስ ናይ ዘላለም ከም ንወርስ በክርስቶስ በቲ ሁሉ ዘፍቅረና አጸቢዮና እንታይ ከም ንገብር ከም ንስዕር በክርስቶስ ቪክቶሪ ቦይ በክርስቶስ እዚኦም ናምንታይ am ዝቃሎስ ነይሮም ናብታ ማዓርን ተውሕዝን ምድሪ ናና ግን ናምንታይ አይን ዘይራያቶ እዝን ዘይሰማዓቶ አብልብ ሰብ ዘይተሐሰበ ናዊና ንኸይ ዘለና ትውገነ ሕጂ ሴፍ ሒዝና አማሊክ ክንቀርድድ አይኮነም ምስ አማሊክ ክንዋጋ አይኮነም ኣብ ውሽጥና ዘሎ ናይ አማሊክ ኃጢአት አሊና ናምንታይ ክናቱ ይዝደለና እግዚአብሔር ናብታ ጸባን ማዓርን ተውሕዝ ምድሪ ለዛ አምላክ መስገን መጽሐፍ ቅዱስ ከምትን ኢያሱ ዝበሎ እንታ ክንገብሮ ኣለና በጌርና ካነንብቦ ኣለና ካነጽንዖ ኣለና ቦኻ እንታይ ክንገብር ኣለና ክንጸንዕ ኣለና ኔማ ንጸጋማይ ንታለ እግዚአብሔር አይትግበሮ ዝበለና ንጨክን አንቶይኮም ንጽል ነርና ዳንኤል እንታይ ገይሩ ብለና ብልቡ እንታይ ከም ዝገበረ ከም ዝሐለለ ናይ ልብ ጉዳይ ይድሊ ናይ ጭካነ ዓርብኾም ኢና ንማር ነርና ስጋኻ ህያው ቅዱስ ጌርካ ኣብ ናይ አምላክ ነገር ምስዋዕ ምሕራር ነቲ ቃል መሰጽናዕና የመሰንበብና ምሳና ይዋሃድ ንንበሮ ከም ዝክንሪዮ ጸናሕና ምስ ዓለም እንዳተተሓዘ ህይወት ሕዝና ከይ ተጀሚርና ክንዋሓጥ ኢና ኣብ ምድረ በዳ እግዚአብሔር አጥፍዎም እንዳበለ ዝመኽሮም ዝነበረ ይርድኦ ነይሩ ይፈልጥ ነይሩ እቶም ህዝብና ምንታይ ከም ዝወስድዎም ናብ ዘይ አምላክ ናብ እግዚአብሔር ዘይኮነ ነገር ከም ዝወስድዎም ገለ ዓለማዊ ነገር ቀስ እንዳገበረ ኣብ ውሽጥና ካኣቱ ተጀሚሩ ናብ ምንታይ ክወስደና እዩ ናብ እግዚአብሔር ዘይብሉ ቦታ ጸጉርና ክላጸ ይኽእል እዩ ከም ሳምሶን ሓይሊ ዘይብሉ ሓንቲ ክገብር ኣይክእል ሳምሶን ከም ይኾይኑ ሰበይቲ ከይተረፈያ እንታ ክትገብሮ ጀሚራ ከተሕምቆ ጀሚራ በዚ እግዚአብሔር ይርዳና እግዚአብሔር እለይዎ ዝበለና እንታ ክንገብር ክንስውእ ከነሕርር እግዚአብሔር ዝደልዮ ነገር ክንሕስ አይንተሐለል ናይ እግዚአብሔር ነገር ቀስ ሲል ይዝገብሮ ተብተብ አይኮነን ጉያ አይኮነን ናይ እግዚአብሔር ቀስ እናገበረ ይዝገብሮ ናአምላክና እንታይ ንግበሮ በትዕግስት ንጸበዮ እቶም ኣብ ጥቃና ዘለዎ ነገራት እለይዎ አርሕቆም ዝበለና ነገር ነርሕቆም ዳትዋይ ጳውሎስ ኣብ
አላይ ጢሞቴዎስ ምዕራፍ ካላይ ቆሮንቶስ ምዕራፍ 7 ዝነገረና بقدسنا نفرات أملاكن إن داملاكم نتسجاهم من منفسكم من كنتم عمنيت قبركم زقل حتى يتجبروا له أرحقوا لا يوزب لنا أنتي نقبر لا سو وزب لنا أنتي نقبر سوا يحمل من دي عربهم من أنا مهرنينا حسب أملاك عم مدرك تجبر مالت قال لي نجار غيرنا خاين وسطه بزحنا غير يزحد دقك ግን ከም በዓል ሚሳቅ አብደኔጎ እንታይ ሳድራቅ እንታይ ንግበር ንጨክን ከም በዓል ዳንኤል እንታይ ንግበር ጨካናት ነው ነዛ ዓለም ንፈንፍና ክትሐልፍ ሓደ ማዓንቲ ሓዊ ተዳሊላ ዘሎ ተቀሊሉ እግዚአብሔር ናብ ሓዊ ከተዋይ ነተ ዘይ ሓላፍ ነገር እንታይ ንግበር ጊዜና ንዑና አቡ አምላክ መስገን ከንጽሊና ردعنا نقولون إخوانير السخازيت فوتو نجار السخازيت دليو نجار كابانا كنا على حيلها بنا نقولون إخوانير قلبتها بنا إخوانير أبو ردعنا إخوانير أبو إخوانير مزيكون نجار مس عالم تتحيزنا ناب عالم كين ملس كتردعنا إخوانير أبو نتسأل لنا كم تديماس نتسألون كيف كيرواس تملسه إخوانير فقري فقرنا عالم نبوت اللي يتباهيلو الله እግዚአብሔር አቡ አትና መናዝር نعلم مفكار سنا أملاك تسأل ده يكون أنت باي تصحيف الله እግዚአብሔር አቡ معها كنفكرك بمنجد تات كهن كيد كتردعنا نتسأل لنا እግዚአብሔር አቡ حيلها بنا እግዚአብሔር مستو علىها بنا እግዚአብሔር አቡ ጸጋ خايف سسلنا ውሽጥና እግዚአብሔር አቡ ባኻ ይጽና ንቃል አምላክ መሰጽና አና መሰንበብና እግዚአብሔር አቡ እግዚአብሔር ብዙሕ ካው ኸውጻና ዝመጽ ብዙሕ ድምጽ ሎ እግዚአብሔር ብዙሕ ነገር አሎ እግዚአብሔር አቡ ጸኒዕና ተቢዕና ዶክ ንብል ክንዋጋ ክትረዳና ንጸልለና ወግእ ክትምህረና እግዚአብሔር አቡ ኃይል ክትበና ንጸልለና እግዚአብሔር አቡ ክድግፈና እግዚአብሔር አቡ ሳረዳይና ይኻ እግዚአብሔር ቅድስናና ጽድቅና ጥበብና ምድሃና ይኻ ሳ እግዚአብሔር አቡ ረዳይና ስለዝኾን ካነ መስክነካለና እጆን ተሪፍ ዘሎ ሰዓትና ጊዜና እግዚአብሔር አቡ ሳህ ትረዳና እግዚአብሔር አቡ ሳህ ክድግፈና ንጸልይ አምልኾ ስግደት ንዓኻ ንበይንኻ ይኹን ተፍቅሮ ደ ኢየሱስ